ናብ ናታን ሃቦ። ድራማ። ድራማ። እሺ። ቁፅሪ 2፣ ቁፅሪ 2 እያ ሕጂ ክምልስ። ቁፅሪ 2። እዚኣ ቀላል እያ፣ ክትምልሳ ትኽእል ኢኻ። ኩሉ ዘረባ ክሰሚዐዮ እየ። በዚ ኩሉ ዝነገርክኒ ከዓ ሰብኣይ ቅኑዕ እዩ። ንስኽን ወዲ ከረኽን ግን ኣብ ህይወቱ እንዳኣትኩም ኣጠኒቕኩም። ወይ፣ ብጣዕሚ ማማ። ዋ፣ እንታይ ዓይነት ወረደ እዚኣ? መነ መነ? እዚኣ ሸዊት ሰረቕ እንድያ። ሓንቲ ሸዊት እያ። ሸዊት። ሓራይ። እታ ሓንቲ ኣልግበኒ። እታ ሓንቲ ኣልግበኒ ዝበለ መሲሉስ ኣነ ገሪሙኒ። በዚ ኩሉ ዝነገርክኒ ከዓ ሰብኣይ ቅኑዕ እዩ። ንስኽን ወዲ ከረኽን ግን ኣብ ህይወቱ እንዳኣትኩም ኣጠኒቕኩም። ወይ። ንስኽን በዓል ከማኽን ኣብ ህይወታ እንዳኣተኹም ቀፂለኩም። ኩሉ ዘረባ ክሰሚዐዮ እየ። በዚ ኩሉ ዝነገርክኒ ከዓ ሰብኣይ ቅኑዕ እዩ። ካብ ግዜኻ እየ፣ ደያኑ ዝብላ ኣለኹ ምሽ? ወይ፣ ብጣዕሚ ማማ። ኩሉ ዘረባ ክሰሚዐዮ እየ። በዚ ኩሉ ዝነገርክኒ ከዓ ሰብኣይ ቅኑዕ እዩ። ኦኬ፣ ሩታ መርሃዊ እያ። ኦኬ፣ ሩታ መርሃውን ሸዊት ሰረቐን እያ እዛ ሲን። ሓራይ። ግዜኻ እንዳኣኸለ እዩ ዝኸይድ ዘሎ። ቅልጥፍ ኣለካ፣ ግዜኻ ኣኺላ ኣላ። ኣታ ኖርማል እያ እዚኣ። እዚኣ ናይ ንዓይ ትበፅሓ ነይሩ። እንታይ ደኣ ትገብሩ ኣለኹም? ማሲ፣ እንታይ ደኣ ትርእዩ? ኣብዚ እዋን እዚ ዝረኣየ ሬዲ ኢና፣ ጸሊም መብጽዓ እያ እዚኣ። ጸሊም መብጽዓ። ጸሊም መብጽዓ ምስ ሸዊት ሰረቐን ሩታ እተን ዝፈልጦም ከ ኢኻ ትወስደለይ ዘለኻ? ብቴሌፎን ዝዛረባ እያ እዚኣ። ዋ፣ ኣረ ዓርከይ፣ ኣነ እንታይ ጸገም ኣሎ መሲልካ? ሶሪ፣ ሽም ኣርእስቲ ገለ ኣይሕዝን እየ። ናይ ተዋሳእቲ ኣይጠፋእካን። ኣርእስቲ ሙቪ ገለ ግን ኣብ ቅድሚ ኣምላኽ ኣይሕዝን እየ። ኣነስ ይገርመኒ፣ ካብ ርእሱ ንእዝኑንሲ፣ ዓይኑንሲ እዝኑ ይሰርሕ፣ እዚ ወዲ። ኣብ እዝኒ ሓይሊ ኣለካ፣ ኣብ እዝንን ኣብ ስንን እዩ ሓይልኻ ንስኻ። ኣስተውዕል። ስኒ ብፍላይ እንታይ መሲልካ? ኣብ ስደት ግዜ ንጠቐም። ስንን እዝንን። ስንን እዝንን። ሰምተን ዘይብልካ ንዓካ? እቲ ስኒ መስምዕ ወረ፣ እቲ እዝኒ መስምዕ ወረ፣ እቲ ስኒ ከዓ መግሃጫ እሞ ይወስዳ ድዩ? ኣታ እዚ፣ ኣታ ንዓባ ግደፍ። ብትግርኛ ሕሰብ። ኣይዛረበካን እየ። ብትግርኛ ሕሰብ። ትግርኛ ናት መደብ። ክቡራት ተዓዘብትና ከመይ ኣለኹም? መደብና የዘናጋዕኩም ክህሉ ተስፋ እናገበርና፣ ጌና ቀጻሊ እዩ እቲ መደብ። ርሑስ በዓል እናበልና፣ ከምዚ ትርእይዎ ዘለኹም ውዕውዕ ዝበለ፣ ምዉቕ ዝበለ ህሞት እዩ ዘሎ እሞ፣ ሓቢርኩም ምሳና ጽንሑ። እሞ ሂጓ፣ ሓንቲ ቁጽሪ እያ ተሪፋ ደላ ካብተን ደርፊ። ክትረኽባ ኢለ ይሓስብ። ኣነስ ኣይኽበድኩምን፣ ፍጹም ይኽእል ኣሎ። ካብተን ተዘከርቲ፣ ካብ እዝኒ ሰምዓቲ። ኣብዚ ግን ገለ ግን ኣለዎ እታ ወዲ። ዘየብለካ ኣለዎ ገለ። ከተሓዋሰካ እዩ። ሬድዮ ገለ ስምዕተ። ኖርማል ኣብ ሞባይልካ እኮ ናይ ክስቶ መጽያ፣ ናይ ክስቶ መጽያ ዳልካ ኢኻ ትሓልፍ። በል፣ ሓዝ ደርፊ እያ፣ ኢንትሮ ከስምዐካ። ጀሚርና ኣለና፣ ደያኑ ግዜ ጀምሩ። ፍልጥ እያ እዚኣ። 10 ሰከንድ ኣለካ፣ ግዜኻ ተጠቀም። ኣባሞ ይትኽለፈና፣ ከይጠቅመካ። ኢንትሮ ጌና እያ እኮ። ተባዕታ ሓደ ደቂቃ ኣለዋ። ካብኡ እኒኦ እንድሕን ከይደ፣ እቲ ደራፋይ ስለ ዝኣቱ። ኣጆኻ ፈትን። ድገም፣ ድገም፣ እንደርፍ። ስለ ዘይትፈትን ዘለኻ ኢኻ። ቡንካ እናሰተኻ። ኣረ፣ ኣረ። ፈልጣ እየ እኮ እታ ደርፊ። ጽቡቅ ገይረ እየ ዝፈልጣ። ኣረ። ኣጆኻ ፈትን። ኣብ ግዜ ተመስገን እዩ እዚ። ኣና። ተመስገን ነው። ተመስገን። ተመስገን ነው። ተመስገን ገብረስላሴ። ሓራይ፣ ተመስገን ገብረስላሴ ቁርጫጭ። ቁርጫጭ። እንታይ ትብል እታ ደርፊ? ቁርጫጭ። ተመስገን ገብረስላሴ። ቁርጫጭ በቲ ወሳኝ ስለ ናይ ጀማ ስለ ዝሓስብ። ግደፍ፣ ግደፍ፣ ግደፍ። ኣይትብለና። ኣርስታ። ኣርስታ። ግዜ ኣኺልካ ኣሎ ዝዓርከይ። እዛ ደርፊ ናይ ተመስገን ኣይኮን። ከመይ ገይረካ ናብ ተመስገን ጌርካ? ተነጊረካ ክትብል ኢኻ። ኣታ ማነ እኮ እዚ ጸገም እዩ። እዛ ደርፊ ናይ ኣብርሃም ኣለም ሊሎ። እዚኣ ገለ ጌርኩም ኣለኹም ማለት እዩ። ሄኖክ ሲ ካብተን ትፈትወን ደርፊ እያ ከማን፣ ካብተን 10 ግዜ ዝሰምዐን። ደሓን፣ ብዝኾነ፣ ላዕሊ እንታይ እሞ? ኣይመለስካን ኣለኻ፣ ቁሩብ ኣብዚአን ነጥቢ ዝኸሰርካ ኮይኑ ይስምዓካ። ብክሊባት ትንስኻ። ሓደ ጽቡቅ። ክሊብ እዩ። ጽቡቅ፣ ጽቡቅ። እሞ፣ ናባኻ እሱ ከዳ፣ እሱ ከዳ፣ ተኾን ከዳ፣ ተጋጊኻ፣ ሓራይ ተመስገን ገብረስላሴ ግን ኢልካ ትትወነ። ተመስገን ኢልካ ነው፣ ኦልሬዲ ኣይኮነን ኢለካስ ክትምለስ ኢኻ። ወምለስ፣ ጽቡቅ፣ ከምኡ ሶ፣ ተመስገን ተልኳስ፣ ተመስገን ቆርጫጭ፣ ገብረስላሴ ቆርጫጭ፣ ምሳኺ እየ ክትብል ኢኻ ተጸቢያ። ንዓይ ኢኻ ንስኻ ሓሲብካ ሓቂ? እዎ፣ እሞ ተሓዋዊሳትኒ እኮ ደሓር ጠጠው ኢለ። ወላ ናብኣ እኮ ምእታው እየ። ዋላ ናታን ከማን ዕድል ሂብካ እዩ። ገለ ኢሉሲ፣ ከም ተጋጊኻ ከም ዘለኻስ ኣረዲእካ። ደሓን፣ ደሓን። ደሓን ጸገም የብሉን። ክንከይድ፣ ናታን ሓወይ ሓንቲ ቁጽሪ እያ ተሪፋ ናይ ድራማ። ኣምርጸና እምበኣር። አ? ወላ ሓንቲ ትኹን ክመርጽ እየ። ቀሊል እዩ። ኩሉ ቀሊል እየ ገይረዮ። ከምዚ ዝተሰምዓይ ፎኪስ እኮ። ዘይተብሎ። ገለ ግን ኣሎ። ንኺድ በል ናታን፣ ተረዳእካ? ሙንኪ ክኸውን ብቁጽሪ ጸወታ። ደሓር ከመይ ጌርካ ኢኻ ንሓንቲ ዘይትፈልጣ ጓል ድራማ ሰሚዕካስ ከመይ ጌርካ ኢኻ ትፈርድ? ድራማ። ኣይወሰድኩላን ዲኻ ትብል? ኣታ ግደፈና፣ ኣይወሰድኩላን ጓል። ንበይት ዲኻ ከምኡ ትብል? እዚ ተልሚ ሂፕ ሆፕን እስካብ ሓድሽ ምለት ዘለኝ ኦርቶዶክስ ይስማዕኩም። ደሓር ከመይ ጌርካ ኢኻ ንሓንቲ ዘይትፈልጣ ጓል ሰሚዕካስ ከመይ ጌርካ ኢኻ ትፈርድ ዘለኻ? ኣይወሰድኩላን ዲኻ ትብል? ኣታ ግደፈና፣ ኣይወሰድኩላን ጓል። ንበይት ዲኻ ከምኡ ትብል ዘለኻ? ተልሚ ሂፕ ሆፕ፣ ተልሚ ሂፕ ሆፕ፣ ኪንግ ሰሌ፣ ራፊ፣ ሱራፌል። ዋ፣ እዚኣ ተረጊጻ ከምጻያ እዚኣ ሲ፣ ሰሌ ኪንግ ሰራሓ፣ ባህጊ ጽናሕ ኣብ ቅርብ። ባህገይ፣ ባህገይ፣ ባህጉ። ባጊጋ፣ ጽናሕ። ግዜ ኣትጥቀመሉ፣ ግዜ ኣለካ፣ ግዜ ኣለካ። ኣታሪ እንዲና ምራይ ዳኣ፣ ናታና እኮ ምርሳዕ ይኮነ ተገዳስነት። ሰለዚ። ደስ። ባህጊ፣ ዋጋ፣ ዋልታ፣ ዓወት፣ ኩልኩም እዩ። ጠው፣ ጠው፣ ጠው። ባህጊ፣ ዋጋ፣ ግዜ፣ ዋልታ፣ ግዜ ዓወት። ዲያኑ፣ ኩለን ጠው። ግዜ ኣኺላላ። ኣነስ ከመይ ጌርኩም እዮም ትርስዑ? ኖ፣ ኖ፣ እታ ዓንተ ወይ ዝበልካያ ግን ብሕጂ ብትኽክል መጻ። ወለዶ እዩ። ካልኣይ እታ እዚ ናይ ወለዶ እዩ። ክላ፣ ወለዶ እዩ። ኬፍ ዘለዋ። ወለዶ እያ ትብል ኬፍ ኣርእስታ። ዘለዋ። ሓራይ ደያኑ ነጥቢ ሒዞምና ኣለዉ። ዝለዓለ ናታን እኮ እዩ ሒዙ ወፂኡ ዘሎ መስለኒ ኣብዛ ነጥቢ እዚኣ። እወ፣ ኩለን ወሲድወን እኮ። ዝበዝሐ እወ ናታን እዩ ወሲድዎ ዘሎ። ክቡራት ተዓዘብትና፣ ከምዚ ትርእይዎ ዘለኹም፣ ዘይሰንፍ ካብ ንሕድ እቲ ውድድር ኣዝዩ ውዕውዕን ህልኽ ዝመልኦን እዩ ዘሎ። ትዘናግዑ ምሳና ክትህልዉ በዓል ሙሉእ ተስፋ እየ። ናብተን መማቕርቲ ኢና ንምለስ። ኦልሬዲ ሓንቲ ሕቶ እያ ሕጂ ተተርፈኩም ካብተን ባህላዊ። ኣብዚኣ ኸዓ፣ ክልቲኤን ኢኹም ትተርፋ ዘለዋ፣ ምስቲኤን ክንገብረን ኢና ማለት እዩ። ክነጥፎ ኢና፣ እታ ሓንቲ መስገሪ ክንገብራ ኢና፣ እታ ሓንቲ ማለት እዩ። እተን ቁፅሪ ካብ ክልቲኤኹም ሓደ ኢኹም ክትመርፁ። ማለት ኣይትተሃላለኹለን። ዝኾነ ሓደ ሓዛ። ንእሽተይ እንዲ ሃቦ ደሓን። እንታይ? ሓራይ። ቁፅሪ። ቁፅሪ ሓዝ። ኦ። ቁፅሪ ደይ ተሓተታ። ቁፅሪ 4 ጎዳይ። ቁፅሪ 4። ግን ቅድም ክልቲኤን ነበሩ። ኣይትፈልጥካን። ቁፅሪ 4። ኣስተውዕል፣ ሓዝ። ኣብ ቅዱስ ዮሃንሰ መስቀለ ዝድረፍ ደርፍታት ብዙሕ እዩ። ደቂ ኣንስትዮ እናተፀወታ ኣወዳት ኮፍ ኢሎም ስቕ ኢሎም ምስ ዝዕዘቡ እተን ኣዋልድ እንታይ ኢሎም ኢለን ይደርፋሎም? ኣይኮነን ሕጂ። እ? ኣበይ ኣሎ በልዓላላ? ኣብ ቅነ ዮሃንሰ መስቀለ ደያኑ ግዜ ሓዙልና፣ ካብ ግዜኻ እየ ዝድግመልካ ዘለኹ። ዝድረፍ ደርፍታት ብዙሕ እዩ። ደቂ ኣንስትዮ እናተፃወታ ኣወዳት ኮፍ ኢሎም ስቕ ኢሎም ምስ ዝዕዘቡ እተን ኣዋልድ እንታይ ኢለን ይደርፋሎም? ዮሃንስ መስቀለ ጥቓ ጥቓ። እሱ ንዮሃንስ ነቲ በዓል ኢለን ይደርፋ። ንዑ። እቶም ኣወዳት ሲ እንታይ ኢለን ደርፋሉ? ግዜ እንዳሓዝኩም ደያኑ ካብ ግዜኻ ይፈትን። ኣስተጠቀመሉ እቲ ደለካ ግዜ። ኣብ ምፍታን እውን ክርከብ ይኽእል እዩ። ኣቱ ፈዛዛት፣ እንታይ እሞ ከመይ ኢና ክንገብር ኣንታ ሓ? ክገጥም እዚኣ ኩዕሾ ክትከዱ ከለኹም ናይ ደገ ገዛውቲ ኢኹም ትደርፉዋ ነይርኩም። እዞም? እዎ። ተሓዊስኒ ድዩ? ኣነ ሓሳብ ዝደርፋ ግዜ ሰዓት ኣኺላ ኣላ። ኦ፣ ከባድ እያ። እተን ኣዋልድ እንታይ ኢለን ደርፋ? "እዚ ድዩ ጓይላ ዓደይ፣ ኣበይ ኣለዉ መናእሰይ?" ኢለን ብምድራፍ ንወዲ ተባዕታይ ወኒ የለዓዕልኦ። For the first time. ሰሚዕኻያ? መጀመርታ ግዜ። ኦ፣ ስለዚ ሪኢኻ፣ ከምኡ ኢለ ኢና ኸዓ እንትን ንፈልጦ ክንበሃሃለሉ ወይ ክንመሃረሉ እዩ። እንድሕር ሕጂ ግን ብዙሕ ኣሎ ዶ ንፈልጦ እኮ ብዙሕ። ሓዞ። ኦ፣ ኣዝዩ ሰፊሕ እዩ እቲ ባህልናስ ኣይውዳእን እዩ። ኣይውዳእን ኣብ እዩ። ባሕሪ ብጭልፋ ኢና ንፈልጦ ማለት እዩ። ሕራይ ሓንቲ ሕቶ እያ ተሪፋ፣ you know፣ ምልሳ እውን ትኽእል ኢኻ ኢለ ይግምት። ሕራይ። ገልገለ መስቀለ፣ ገልገለ መስቀለ ማለት እዩ። እዚ ንሪኦ ዘለና፣ ፊዮሪ ብጫ፣ ከም ዘሎ ገልገለ መስቀለ ምስ ዓምበበ እቲ ዙርያ ዕምባብኡ፣ እቲ ዙርያ ዕምባብ እዩ። ዕምባባ ምሻ ኣሎ፣ እተን ዙርያ ዘለዋ ዕምባባ ማለት እዩ። እተን ክንደየን ንኡስ ቆጽለን ዕምባባስ ክንደየን? እተን ንኡስ ቆጽለን፣ እተን ዙርየንሲ ክንደይ እየን? ኣበይ ክንደይ ንኡስ ቆጽለን? ኣብዚ ገለ ወዳ ዛረብ ኣሎ? ከምኡ ማለት እዩ፣ እቲ ጨንፈሩ። ኣፍቅደኒ፣ ኣፍቅደኒ። ሰናይ ኮናን። ሳሕን ደሞ በዝሕ መዓት እንድዩ። ምን ብላ ከይዳ? ኣጆኻ ፈትን። 10 ዶ ኾና? 10 ኣይኮነን፣ ቀሪብካ ኣይኮነን። ውይ። እንታይ ተኾንካ? ሸሞንተ። ሸሞንተ ሙሉእ መልሲ ኣብ ዝኾነ፣ ሸሞንተ? ሸሞንተ እዩ ደልዎ። ዋ። ብሙሉእ ከርእየኩም ክእል እየ ኣብ ሞባይልና ኣለካ ስእሉ። ኣታቶም ነገዛትና 12 እዩ ደልዎ። የለን። እቶም ደቂ ገዛውትና ገልገለ መስቀለ ድዮም? ና፣ ና፣ እዚኦም ድዮም? ገልገለ መስቀለ ድዮም? ሸሞንተ፣ ሸሞንተ እዮም። ሸሞንተ። ክትፈቕድዎም ትኽእሉ ኢኹም። ዋላ ክቡራት ተዓዘብተይ ናይ ገልገለ መስቀለ ኣብ ታሕቲ ንርእየኩም ኢና፣ ስእሊ ክንገድፈልኩም ኢና፣ ክትፈቕድዎ ትኽእሉ ኢኹም። ዙርያ ገልገለ መስቀለ ዕምባባ ሸሞንተ ንኡስ ቆጽሊ እዩ ዘለዎ ንኣፍልጦ ማለት እዩ። ሕጂ መሊሶም ወይ? ባሲ ሰለባም እንደ ረኺብያ? እሱ እየ ዝበልኩ እኮ። ስዳን እዚ ብዙሓት እየ ዝፈልጥ። ዕድል ምፍታን ዝበልኩ እኮ እሱ እዩ። ኣነ ብብዙሓት እየ ዝፈልጥ እየ። ስደት ምስ ወጻኹ እየ ኣነ ጎዲለ። ኖ፣ ኖ፣ ኣይኮነን። እስኻ ኢኻ ዓይንኻ ዓብዩ፣ እስኻ ኢኻ ዓብዩ፣ ዓይንኻ ዓብዩ። ዓብዩ። ሽዑ ፈጣጥ ነይርካ። ዱፕሊኬት ገይሩ። ሽዑ ፈጣጥ ነይርካ። ኣይተጨምጭም። ኣይተጨምጭም ማለት። ሓራይ፣ ጸወታና ናብ ምቕጻል እዩ። ቅድሚ ግን ኣለና መማቕርቲ። ሕጂ ክስታይ ደሞ ክገብረልኩም? ሓደ ኣፊቱ ምን ኢላ ትውደልኩም? ክልቲኦም ብሓንሳእ ግበርዎ። ብድሕሪኣ ኣላትና ሓንቲ ጸወታ ትጋዳበሉ ኸዓ። ዕረፍቲ ወሃብኒ። ጸገም የለን። ድሕርታ ጸወታ ተልኩም እውን ድሕሪ ጸወታ ክንገብራ ንኽእል ኢና። ነ፣ ቅድሚ እታ ጸወታ፣ ድሕርታ ጸወታ ንዕረፍቲ ወሃበና። ኣራይ። ኣላል በልና እታ ናባኻ። መቸም ካብ ክልተ ኢና ዝበዝሓ። ክልቲኤን መረርቲ ኢና፣ ልዕላ እንዳ ሓንቲ። ኣነ ብየማን ስኻ ብጸጋም ጸወታ ኣለና ማለት እዩ። እዚኣ ንዓኻ። ሕዛ ባዕላ። ሃባ ደሓን። ኣነ ደሓን። ደሓን፣ እንታይ ገበርካ? ጻዕዳ ሽጉርቲ። እው፣ ስምዓኒ ሕጂ እዛ ጻዕዳ ሽጉርቲ። ሰለስተ እተን ስምዓኒ ጻዕዳ ሽጉርቲ ዋላ ስምዓኒ እዚ ጻዕዳ ሽጉርቲ እንታይ እዩ ዲኻ? ስምዓኒ ኣሮን ሓወይ፣ ብዛዕባ እዚ ጻዕዳ ሽጉርቲ። ሰለስተ ዕንኳር ማለት ሰለስተ እዚአን ከምዚአን ኢና። እዚአን ትርእየን ኣለኻ ዶ? እዚኣ ሓንቲ፣ ክልተ፣ ሰለስተ። እዚአን ቀሪፍካ ሰለስተ ካብዚአን። ሓደ፣ ክልተ፣ ሰለስተ ማለት እዩ። ክጭክን ኣብ ቅድሚ ኣምላኽ። ሓሙሽተ ደይገበርክዎ ዲኻ? ኣብ ሕድካ ኣሎ። እወ፣ ጨኪና ሓሙሽተ ደይገበርክዎ። ስማዕ፣ እዚ እኮ፣ እቲ ኖ፣ ኖ፣ ምስ ቁመትካ ኣትዩ ዶ ይኮነ? ጽቡቕ እዩ ዳእትወልካ ንዓኻ። እሞ ኣነ እየ ክበልዕ ሕጂ እቲ ክስታይ ከዓ ንታሕቲ ንክኣትዎ። ተወሳኺ ከረድአኩም። እቲ ድብድብ። እቲ ጽቡቕ ጌርካ ቆረፎ ገለ ዝብል ሕግታት ኣየውፀልኩምን እየ። ምኽንያቱ ናብ ከብድኹም ስለ ዝኾነ ምስ ቅራፎ ክትበልዕዎ እውን ትኽእሉ ኢኹም። ንዓኹም ዝምልከት እሱ ማለት እዩ። ዝቐደመ ድዩ ዝቐ? ዝቐደመ እዩ። ቀሪፍካ በሊዕካ ሰለስተ ዝቐደመ እዩ። ስጋብ ሓይካ ክንቀርፍ ወላ ቅድም ቀሪፍና ንጽናሕ እሞ ንብላዕ? ኖ፣ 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 ክትቀርፍ ኢኻ። ዝሓወለ ኢላ ክንቀርፍ። ሓራይ። ግደፍ፣ ኣይትጀምር፣ ኣይትጀምር፣ ጀምር ከይበልኩ ኣይትጀምር። ሓራይ። ኣይተጽርምን ኢሉ። እሞ ከጽራ ንኽእል እዩ። ኣብ ትካል ትውድር እዩ። ሓደ፣ ክልተ፣ ሰለስተ። እዚ እቲ ቅልጣፈ ናይ ኢድ እውን ኣገዳስነት እዩ። እዚኣ እባ ጎሪሕላ በብሰለስተ ዘይሓሰብኳ። ኣንዳ በብሓደ ኢኹም ክትወስድዎ ትሓስብ ነይሩ። ሕጂ እቲ ግዜ ይቕልጥፍ ኣሎ። ምስ ቅራፎም ክበልዖ ዝብል ዘሎ ሰብ ክበልዖ ይኽእል። ተቐይርና ካብ ደይ። ኦልሬዲ ናታን ኣብ ምዝዛሙን ይሰምዕ ዘሎ። ኢለ እንዴ? ሄኖክ ኣብ ናይ ጎረሎ እዩ ሓይልኻ እምበር ኣብ ናይ ስኒ ናታን ይብርትዕ። ከመይ ኣሎ ሙዙ? ጣዕሚ ኣለዎ ዶ? ምስ በሊዕኩሞ ዝወዓልኩም ናይ ኣውደ ዓመት እንቃቑሖ ወዲ እንቃቑሖ ስጋ ወዲ እንቃቑሖ ደኣ ከይተሓወጭ እምበር። ውጩ ግን። ሓራይ ናታን ካልኣይቲ በሊዑ ኣሎ። ሳልሰይቲ ናይ መወዳእታን ሄኖክ ናብ ካልኣይቲ እዩ ስጋብ ሕጂ ደሎ። ምቕራፍ ኣብዩኒ። ኣብ ካልኣይቲ እንታይ ደይገበርካ ኣነ? ተቐሪፉ ቀረበልና እዩ። ካልኣይቲ በሊዑ ኣሎ። ሳልሰይቲ እዩ። ናታን ናብ ኣፉ በጺሑ ኣሎ። ሄኖክ ኣብ ምኽፋት ከተርክቦ ትኽእል ኢኻ። ኣብ ምሕያኽን ኣብ ምውሓጥን ኣሎ። ውሕጥሎ ማይ ክሰቲ ትኽእል ኢኻ። ተወዲእላ ግድን ኢኻ ክትበልዓ ደለካ። እንታይ ኮንኩም ጸሊእኩሞ ጻዕዳ ሽጉርቲ ሲ? እስኪ ክፍትነልኩም ኣነ እዚ ሲ ኮነ ኢለ ከማን እቲ ማሙቁር እየ ኣነ ጸዊዐ ኣቐሚጠልኩም። ሓቁኹም ኢኹም ኣታ ኣብ ምቕራፍ ሲ ኣነ ኸኣ ጽሪ። ተቐሪፉ ቅረብ ነይሩ። ከመይ? ኣውደ ዓመት ምዃኑ ዶ ተረዲእኩም? ደስ ደይልኩም ትገብረ? ኣሮን ስኽ ልብም ትብሉ ኣለኹም ብውሽጥኹም ሕጂ። ሓቂ። ሓቂ ምሽ? እዚኣ ስታይ ትኸውን? ደሓን ሕጂ እንታይ መሲልካ? እንታይ? ባርክ። ኣበይ ነማልሳ ንፈልጥ። ኣታ? ወላ ሓንቲ ጸገም ወላ ሓንቲ ጸገም ሰለስተ በሊዕካ? ኖ፣ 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 እሺ፣ ግን በጺሖ። ኣበይ ክንመልሳ ንፈልጥ? ወዲ ሸው። ሓሳብ ዘእተኹ ጸልሚ ስኒ ዓይነይ ምስ ቅራፍ ለቢዐ ብላ ርግጸኛ ኣይኮንኩን። ጥርሚዝ ንኽእለ እትየኹም። ኣታ ኣብቲ ድኳን ኣነስ ጻዕዳ ሽጉርቲ የለ እዮም። እንታይ ደኣ ሂቦምና? እዚ ግን እወ። ሓቅኹም እንዲኹም ደኣ። ኣነ ተገላጊለ እየ። ካብ ሎሚ ኸኣ ምሳኹም ጥራይ ዘይኮነ፣ ካብ ሕጂ እውን ቀጻሊ ስለ ዝኾነ፣ ነዛ ቻነል ድማ ላይክ፣ ሼር፣ ሳብስክራይብ ብምግባር ኣተባብዑን ኢኹም። ጌና ቀጻሊ ከምዚ ዝበለ መደባት ከነምጽእ ኢና። ፍርያታ ንምቑዳስ ስድራ ቤት ናይዛ ቻነል ክትኮኑ ኸኣ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ፍርያትና ናባኹም ንኸቕርቦ ሞራልኩም ኣይፈለየና ክቡራት ተዓዘብትና። ላይክ፣ ሼር ግድነት፣ ግድነት። ናባ፣ ብፍላይ እቲኣ፣ እቲኣ፣ እቲኣ እውን። እታ ቀያሕ፣ ኣርዮ ናታን። እሳ ትሕሾ? ሓወይ፣ እታ ቀያሕ እሳ እቲኣ ደላ ትሓይሽ? እሳ፣ እሳ፣ እሳ ምስ ጠወቃ፣ እታ ናይ ደወልካ ኣላ። እታ ናይ ደወልኪ ጸቕጣ እንዲ ከይፈቶ? እሳ ከይፈቶ ወይ ጸቕጣ። ሳብስክራይብ ካላ። እዚኣ ኣይትረስዑ ኢኹም። ሓደራ ብዙሕ ፍርያት ንኽነምፀልኩም ንኽነተባብዑናን ከዓ የምሕፀነኩም ማለት እዩ። እሞ ጉዳይ ጻዕዳ ሽጉርቲ ተሓጒስኩም ዶ ኢኹም? ሕጂ ውድድር ዶ ዕረፍቲ ሂበ ናብ ጉዕና ክንኣቱ ዋላስ መሪርና ከሎ ናብ ምረት ንእቶ ትብሉ? ሕዚ መሲልና ንውፃ ዋላ ቁሩብ ንፋስ ተሃሪምናስ? እዎ፣ ጽላል መሲልና ጥራሕ። ንፋስ ተሃሪምካ? እዎ። ሓራይ፣ እሞ እቲ ፀወታ ከረድአኩም እየ፣ ክመፅእ እዩ ኣሎ መፃወቲና። ክቡራት ተዓዘብትና፣ ከምዚ ትርእይዎ ዘለኹም ጌና ቀጻሊ እዩ እቲ መደብ። ክሳብ ጸኒሕና ንምለሰኩም፣ ምሳና ጽንሑ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ወላ ንእሽተይ ተኾነ ቅጫ ኣዴኻ እዩ ጥዑሜ። ክቡራት ተዓዘብትና፣ ከምዚ ትርእይዎ ዘለኹም ቀጻሊ እዩ እቲ መደብ። እንታይ ኮይኑ እዛ ቢኬር እዚኣ ኣቐሚጥዋ ዶ ትብሉ ኣለኹም? ሽም ገለ ኢላ። በዚኣ ድዩ ማይ ተስተየና ድዩ ገለ ኢላ ሓስብ ኣለኹ። ስለምንታይ ኣቐሚጠያ መሲልኩም? ክፋእ ዘለዋ ፀወታ እያ እዚኣ። እዚኣ። ሓደ ግዜ ኣብ ሄኖክ ዋሪ ዝዓደመኒ ሾው ተፃዊትና ነርና። ሄኖክ ዋሪ ዘለዎ ክፋእ ከዓ ትፈልጥዎ ኢኹም። ተራር ክፋእ ደላቶ። ስለዚ ከፊ እናሃለኩም ኣነ ከዓ እስኪ ኣብዚኣስ ክትከውን ትኽእል እያ እዛ ጌም፣ ኣብዚኣ ሰሓብነት ክህልዋ ይኽእል ኢለ እየ ኣምፅያ። ግን እታ ሓሳብ ናይ ኣቐዲማ ናይ ሄኖክ ዋሪ እያ ነይራ ማለት እየ። እታ ኣይድያ ካብዚአን ትርእይወን ዘለኹም ኣብዚአን ዘለዋ ማይ ሓንቲ ክትሕዙ ኢኹም ናትኩም ካብዘን ናይ ጎማ። ቢንጎ ክትገብሩ ኢኹም። መን እዩ ቀዳማይ ይመልእ፣ መን እዩ ካልኣይ ዝኸውን ማለት እዩ። ንኣብነት እታ ፀወታ መን እዩ ዘየፍሰሰ እያ። ስጋብ ትፈስስ እታ ፀወታ ቀፃልነት ኣለዋ። ሕጂ ቀዳማይ ዋላ ኮይንካ ናታን ትምልእ ኢኻ፣ ክሳብ ድላይካ ዓቐን እያ ትምልእ ማለት እዩ። ሄኖክ ብድሕሪኻ ክምልእ እዩ። እንተ ፈሲሳ ወይ እንተ ዘሪቓ እቲ ዘፍሰሰ ወይ እቲ ዝበለ እዩ። መን ቀዳማይ ኣፍሰሰ? እዎ። እያ እታ ፀወታ። መን እዩ ዘየፍሰሰ? እቲ ደፍሰሰ እዎ፣ ሓንቲ ቀዳማይ ዘፍሰሰ ተሳዒሩ። ተሳዒሩ። መን ቀዳማይ ኣፍሰሰ? እዎ። ኣረ። ሕጂ ተረዲኩም ኩሉ ተስፋ ገብር። እዎ። ዓይነት እትዎ ማይ ከዓ ዓቐን የብሉን። ተደሊኻ ብዙሕ ክትእቱ ትኽእል፣ ተደሊኻ ጥብ ከተብላ ትኽእል፣ ተደሊኻ ዋላ ንእሽተይ ንእሽተይ ግን። እዎ፣ ማለት ሲ ምስ መለአት እውን እዩ እቲ ጉያ ደካይ። ሕጂ ሓንቲ ካብቲ ሓዘለ ናታን ትብለልዮ ቆላ። ባዕሉ ዓዲሙ ዝወድድኡ ካብ ዝሕሩ ትብልኑ ትኾኑ። እዎ፣ ብጣዕሚ። ኣውደ ዓመት ከዓ ከምኡ ተኾኑ እዩ። ይግበአኩም እዩ ሓይሊ ኣንስ። ሓራይ፣ ይፈትዋ። ኣብዚኣ ሕጂ ክፋእ ግብሪ ዘለዎ ጥራይ ዝዕወት። መን ክፋእ ግብሪ ኣለዎ ከዓ ክንርኢ ኢና። ሓራይ። ሓደ ነገር ኣሎ። ቢምቦም ሕጂ፣ ቢምቦም ክንገብርና፣ ምኽንያቱ ቀዳማይ ወይ ካልኣይ። እሶም ዓብዩ። ብተረኛ። እሶም ዓብዩ። እሶም ክጅምሩ ቀዳማይ። እሶም ዓብዩ ዘረባ። ቀዳማይ ባዕልኻ? ኣዎ። እሺ፣ ሓራይ። ክጅምረ ብሓንሳብ ኢና? ኣለና። ተዳሊኹም? እሞ ሓራይ፣ ሄኖክ እዩ ቀዳማይ ባዕልኻ ብዝሃብካዮ ዕድል ማለት እዩ። ተጋጊኻ እምበር ክፋእ ግብሪ እናበልኩኻስ ባዕልኻ ቀዳማይ ሂብካዮ። እኳ ምሽኪን እኮ ብዙሕ ክንከይድና፣ ጀምሩ ምስ በልና በብተራ ክንከይድና ማለት እዩ። ሓደ፣ ክልተ፣ ሰለስተ፣ ጀምር፣ ጀምር። ኣነ እዚኣ ብንቑሕ ዓይኒ ምጥማት እያ፣ ክቡራት ተዓዘብትና። ምልኣያ፣ ምልኣያ፣ ካብታ ቢኬሪ መን ኣንጠበ እዩ? ካብታ ትቐድሐላ ኣይኮነን። ካብታ ቢኬሪ መን ኣንጠበ እዩ? ብዓይኒ ክስታይ ክትርኢ ኣለዋ። ሄኖክ ኣዝዩ ክፋእ ግብሪ ዘለዎ እዩ። ማዕረ ኣፋ እዩ መሊእዋ ዘሎ። ናታን እንታይ ይጣበብ ኢና ሕጂ ክንርኢ? ከም ምቕራብካ፣ ከም ዝጠዓመካ ክትገብሮ ትኽእል ኢኻ። ክቡራት ተዓዘብትና፣ ክፋእ ገብረ ዝበልክዋ ከምዚኣ እያ። ናታን፣ ኦ፣ ናታን ኣቲላ ኣይፈሰሰትን ኣላ፣ ኣይፈሰሰትን። ሄኖክ ተረኛ ሄኖክ እዩ ዘሎ። እንታይ ክገብር ክንርኢ ኢና? ኣዝያ ዓቕላ ጸቢብዎ ዘሎ ቢኬሪ። ኣዝዩ ሓያል ውድድር እዩ። ከመይ ዓይነት ትዕቅንዎ ኣለኹም? ከመይ ጌርኩም ተብልዎ ኣለኹም? ቀሪብካ ኢኻ ክትገብራ ኣለኻ። ኣዝዩ ከቢድ እዩ፣ ክቡራት ተዓዘብትና። ኣብ ገገዛኹም ኮይንኩም ክትፍትንዋ ትኽእሉ ኢኹም። ሓሳብ ዘረባ እዩ። ኦ፣ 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 ኦ። ቀንጢቦም። ናይዚ፣ ናይዚ። ካብዚኣ ንጣብ፣ ካብዚኣ ንላዕሊ ኣረ፣ ኣረ፣ ኣብ ቅድሚ ኣምላኽ ናይዚ። እና እስኪ ደያኑ ክንሪኦ ኢና፣ ናይ ጸረርታ እውን ክኸውን ይኽእል እዩ። ናይዚ እዩ። ከመይ እስከ ሄና ሓወይ ንእሽተይ ነጥብ ኣቢለ እያ፣ እንዳተመለስኩ ንእሽተይ ናብኡ እስኪ ደሓን ኣብ ባር ክንሪኦ ኢና። ካት። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ዋላ ሓረሮ ተኾነ ቅጫ ኣዴኻ እዩ ጥዑሜ። ወላ ንእሽተይ ተኾነ ቅጫ ኣዴኻ እዩ ጥዑሜ። ክቡራት ተዓዘብትና፣ ከምዚ ኣቐዲመ ዝሓበርኩኹም ኣብ ባር ርኢናያ፣ ካብታ ክቐድሓ ዝጸንሐት እያ ፈሲሳ። ስለዚ እቲ ጸወታ ጌና ቀጻሊ እዩ። ተረኛ ሄኖክ ኢኻ። ንኣናይ ኣዝዩ ጥንቃቐ ዝሓትት እዩ። ኩላትና ዓይንና ናብኣ ክንተክል ኣለና። ኦ፣ ሄኖክ ኣይተኻለን ዘሎ። ጨሚቱ እዩ ዝረኽባ ዘሎ፣ ዓቐን ኣይትፈልጥ ኣሎ። ናታን ፈታኒት እያ ክትኮነካ እዚኣ። ጨሚታ። ሓንቲ ዓይንኻ ጸቐጥ ኣቢልካ ደሓን። እወ። ኦ፣ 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 ካብ ንሕድሕድ ዘይበላለጹ እዮም። ሚኬራ ዓቕላ ይጥይዋ ኣሎ፣ ግን ኣለዋ ቦታ ከምኡ ኢልካ። ኣለዋ። ግን በዚ ፈዚዛ እያ። ፈታኒት እያ። ጌና ሕጂ እውን ቀጻሊ እያ ዘላ። ኣለዋ። ኣዚኹም ኢኹም ተላለኹም ዘለኹም ክቡራት ተዓዘብትና፣ ደጊምና ደጋጊምና ርሑስ በዓል እንዳበልና፣ ከምዚ ትሪእዎ ዘለኹም ኣህላኺ ውድድር እዩ ዘሎ። ዓባይ ዓባይ ጉዳይ እያ፣ ወላ ሓደ ኣይፈሰሰን ዘሎ። ሄኖክ ንባዕልኻ ዕዘረኛ ተማሂትካ እያ። ክቡራት ተዓዘብትና ከም ትሪእዎ ዘለኹም ጻዕሪ ዝበዝሖ እዩ ዘሎ። እዚኣ ገለ ኣብ ምንታይ ኣትዋ ኣሎ ማይ? ብዙር ኣሎ እዛ። ግን ኣለዋ መስለኒ እቲ ናይ ክስታይ ናታን ከባድ ፈተና እያ ሕጂ ንዓኻ እያ። ከባድ ፈተና እያ። ካን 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 ካን። ስማዕ እንዶ፣ ባዕልኹም ዲኹም ተብሉ ኮንኩም ወይ ናይ ድሮም ናይ ዓይነት ዝሰርሑ ነርኩም እዮም? ወላ ሓደ እኮ እያ ደይ ተብለላ እስኪ። ኣራይ ፈታኒታ ናብ መወዳኣ ገጻ ትመስል ዘላ። ጌና ሕጂ እውን ቀጻሊ እዩ ዘሎ ክቡራት ተዓዘብትና፣ ጌና ኣይፈሰሰትን ዘላ። እዚኣ ኣዚኹም ኩላትኩም ከዓ ንሕደት ተሓሓሹ ክፋእ ግብሪ ዘለኩም ኢኹም። ኪድ። ኣየ ጌና ጌና ቀጻሊ ስጋብ ሕጂ እውን ኣይፈሰሰትን ዘላ። ጌና ነጥብ እያ ዘላ። እስከ ናይ መወዳእታ ምናልባሽ ሕዚ ናብ ምፍሳስ ገጻ እያ። ሄኖክ። በጨቕ ኢላ እዚኣ። እዚኣ በጨቕ ኢላ እምበር ምፍሳስ ኣይኮነትን እዚኣ። ተወጢራ እያ። ትሪእዋ ኣለኹም በዚ ኮይንካ እቲ ማይ ላዕሊ እቲ ቢኬር ከይዱ ትሪእዎ ዘለኹም በዚ። ኣበይ እትያ ትወግን ገለ? እወ፣ ኣነ ደኣ ቢኬር ድየ ቀሪበሎም ወላ ገሪሙ ቀሪበ እየ ክብል ጸኒሐ። ገፋሕ ምሽ? እወ። ገፋሕ፣ ከምኡ ደስ ባይና ትርአ ላሕነ። ኣዝዩ ከቢድ እዩ። ግን ሓቂ ዘረባ ክትሪኣ ንሰብ ቀሊል ትመስለካ እምበር ኣዝያ ፈታኒት ውድድር እያ። ዓቂንካ ከመይ ክትነጥብ ኣለዋ ገና ኣለኻ። ትብሎ። እስኻ ኸዓ ነጊረካ እየ፣ ኣቐዲምካ ባዕልኻ ብግርናኻ ቀዲምካ ሂብካዮ፣ ኣቐዲሙ ጸቕጸቕ ኣቢሉ መሊእዋ። ወዲኻ እግሪ ቆልዓ ይጎይ እምበር። ኣይቅድምን ኮይንዎ፣ ከምታ ዝጀመርካያ መወዳእታ። ትውደል ኣሲስካ ነይራ። ዕድላት ነይሩካ ወይ እዩ። ኣቐዲምካ እውን ንስኻ ኣጠራጣሪ ምፍሳሳት ኣጋጢሙ ነይሩ። እቲ ምስ ረኣናዮ ብደያኑ ግን ምፍሳስ ካብኡ ክነጥብ ዝኸኣለ እዩ ዝተባህለ እዩ ማለት እዩ። ሕራይ፣ ክቡራት ተዓዘብትና፣ ከምዚ ትርእይዎ ዘለኹም ኣውደ ዓመትና ኣማዕሪጉን ጸቢቑን ይዕሉ ክህሉ ተስፋ እናገበርና፣ ሕጂ ናይ መወዳእታ ሓንቲ መደብ እያ ተሪፋትና። ንሳ ተሪፋ ዘላ ከዓ ኣሕዋተይ ፍልጥ እያ። ፍልጥ እያ። ጉዳይ ፍልጥ እያ። እንታይ ጉዕ ነው እዚኣ? ማለት እዩ። ጉዕ ከዓ ጉዕ ከይተቀባጥረሉ ሚጥሚጣ በሎ። ሚጥሚጣ ጉዕ ኣታ ኖርማል እዩ። ኣነ ክፍትን እየ ኣጆኹም። ሕጂ ኣነ ሓንቲ ክበልዕ እየ መፈተኒ፣ ምኽንያቱ ዋና ከዓ ስለ ዝኾንኩ፣ ዓዳማይ ስለ ዝኾንኩ። ንስኹም ግን ሰሰለስተ መን ክፍትን መጀመርታ ንስኻ ሰለስተ ብላዕ። ረሓው። እዋይ። እንታይ እዋይ? ሙዝ። ሙዝ? ኣይ ናይ ሙዝ። ኣደንጊጽኩምኒ። ኣይ ናይ ሙዝ። ትመርር ድዩ ዋላ ትምቁር? ሰሰለስተ። ሰሰለስተ። ያው፣ ኣብሉ። ያው። እዋይ። ቀዲመ ማይ ክሰቲ። ናታ ኣመራርጻ ባግደል። ክቡራት ተዓዘብትና፣ ከም ዝረኣኹሞ ብሓንቲ እየ ኣነ ከምዚ ኮይነ ዘለኹ። ሰለስተ መን ቀዲሙ ወደ ኣታ ጉዕ ድዩ? ኖ፣ ኖ፣ ክፋእ ስለ ዘለካ እኮ ኢኻ እዚኣ ክስታይ ጌርካያ። ዕድል ግበሩ፣ ከምዛ ኣነ ዝጠዓምኩዋ ከይትመፀኩም። ትርእዩ ኣለኹም ምሽ? ወደይ፣ ዕምበባ በዚሑ ኣለ። ግን ሕጂ ከመይ እዩ እቲ ክስታይ? ማይ ምስታይ ፍቀድ? ማይ ምስ ወዳእኻ እያ። ማይ ምስ ወዳእኻ እያ። ማይ ምስ ወዳእኻ እያ። እዚኣ ቀሪበያ ኣለኹ፣ ምስ ወዳእኹ ክሰትያ። ኣነ ኣይከኣልኩን፣ መልሓሰይ ተለኺታ ኣላ፣ ክቡራት ተዓዘብትና። ሕጂ ቀዲሙ መን ወደአ ሰለስተ ጉዕም ክጻወቱ። ክበልዑ፣ ክበልዑ። ከማይ ሓስብቲ። ደጊምና ደጋጊምና ርሑስ በዓል ቅዱስ ዮሃንስ እናበልና መደብና ናይ መወዳእታ እዩ። ግዜና ኣብዚ እናኣኸለ እዩ። ናይ መወዳእታ ሰለስተ ጉዕ መን ቀዲሙ ወደአ እዩ እቲ መደብ። ተዳሊኹም ኣለኹም? ሬዲ። ደሓን ሬዲ ኣለኹ። ንጅምር ኢና። ደያኑ ግዜ ሓዙልና። ሓደ፣ ክልተ፣ ጀምር። ኦ፣ ናታን ኣይተኻእለን። ብሰለስቲኡ ሄኖክ እውን ኣይተኻእለን። ወዳኢተ፣ ወዳኢተ። ሕጂ መን ወደይ? ማይ፣ ማይ፣ ማይ ቅድሚ ምውድኡ። ምስኣ ከእትዋ ክእል እየ። ቅድሚ ምውድኡ። ምስኣ ከእትዋ ክእል እየ። ቅድሚ ምውድኡ ደያኑ እንታይ የግብ ኣፈሲ ብዘይ ማይ መኾሜላ ትወርድ እዚኣ ከተመባላልኣ ክንዳ። ሕጂ ደሓን እሱ እንዲ ከተመባላልኣ ከመይ ጌርኩም መፂኹም? ኣነ እዛ ሓንቲ ኣሳቕያትኒ። ሄኖክ ምሙሉእ ስሒብካዮ። እዛ ሰለስተ ከመይ? ባይዞ እዚኣ ከተመባላልዓ ማይ ቅድሚት ኣቱ፣ ማይ ክሳይ ኣቱ ሲ ጥራይ እተን ሰለስተ በታ ሕጊ ድበለን። እታ ሓበሬታ ሂበ ነይረ። ማይ ክንሰቲ ኢና ኢልንስ ምስ ወዳእኻ እያ ትኸውን እታ መደብ ስለ ዝበልኩ፣ ደሓን ደያኑ ከመይ ይርእይዋ? ደያኑ ክንገድፈሎም ኢና። ደሓን ኣለኹም ግን? መልሓስኩም ከመይ ኣሎ? እተን ቢራ ከጨርመካ ኢለልካ ነፅባሕ ዶ ኾናለይ? በቃ፣ ኣይኮናን። ኣይኮናን። ልዕል ከብለ። ከማ ከይትብሉ። ኮካ ዝሳሳብ እንጃ። እዚኣ ናተይ እያ። ኧረ ደሓን ነው። ኣብ ኩሎም ቅሸኒ። ከመይ ኣለኻ ሄኖክ? መቸም ኣብ ገለ ኣብ ምዉቕ ነገር። መንከስካ መልሓስካ ድዩ ናትካ ኮይኑ ዶ ተሰሚዕካ? ኣነ ኣብ ቅድሚ ኣምላኽ እንታይ እስከ ተወኪለ እንድየ። ቅድም ምትር ምትር ኣቢለ ኣብዚኣ ኮፍ ኣቢለ። ሽዑ ማይ ገይረ ከይሓየኽኩ ድፍእ ገለ ቢለ ምስ ማይ ሓዊሰ ወሪደ። ሕጂ እዚ ከም ናተይ ሽጣራ ድዩ ኣደ ሓወይ? ኖ፣ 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 እታ ክስታይካ ግን ማይ ከመይ እያ ኢለ ሓቲተ እየ ቀዲማ። ያዑ። ምስ ወዳእካያ ቢራ። ደሓን ክንሓቶ ኢና፣ ደያኑ ስለ ዘለዎ። ኣብዚኣ፣ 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 ወዲ ፍጻጤ። ኣራይ። የቐንየለይ። ረባሽ ክላስ፣ ካብ ሙሉእ ክላስ ረባሽ። ኣነ ክዛረብ ደሊ። ሓራይ ተዛረብ፣ ኣውደ ዓመት። ስለዚ እኮ እያ ዓንተወይ እንታይ ኢልካ መሲልካ? ኣነ ዝተሰማዕ ክኸውን ጥራይ እየ ዝደሊ ዝበለካ እኮ ዓንተወይ ከምዚ እዩ። እስካ ሓራይ ተዛረብ። ግን ኣብ ዝፈልጦ እየ ዝሰማዕ ክኸውን ደሊ። እንታይ ክብለለ መሲልካ? ጥራይ ሓወይ፣ እዚኣ ሕጂ ውድድር እምበር ዋድሕ ንዛረብ። ሓራይ። ሰለስተ ፍረ ጉዕ በርበረ ንብላዕ ተባሂልና። ከከም ኬፈይ ገይረ ክበልዐን ኣለኒ፣ ጥራይ ክበልዐን ኣለኒ። እሱ ደያኑ ዘውፅዎ ሕጊ ኣሎ። ስለዚ ደያኑ ብልዑ እዮም፣ ኣጆም ንሶም ኣይተሸራሸሩ። ድገመና ንበሎ፣ ሰለስተ ዘይበልዕ። ፅቡቕ። ድገም፣ ደስ ባህ እንዳበለ፣ ድገም። ደስ እንዳበለ እንታይ ነው? ናይ እንገም። ሓራይ። ፅቡቕ። ድገም፣ ክቡራት ተዓዘብትና፣ ድገም። ቮለንታሪ ሰለስተ። ብዘይ ማይ ማለት እዩ? ብዘይ ማይ፣ ብማይ ደኣ እሞ። ብማይ ክትኮን ኣለዋ። ብድላይኩም። ብዘይ ማይ ተኾይና፣ ብዘይ ማይ ከመይ እያ እታ ፀወታ ከዓ? ኤለ ቃርቲ ብማይ እምበር ክትኮን ኣለዋ። ኖ፣ ኖ፣ በዲዕኻ ምስ ወዳእኻ ክትኮን ኣለዋ። በዲዕኻ ምስ ወዓትካ ማይ። ክቡራት ተዓዘብትና፣ ክድገመና ኣለዎ ፀወታ ስለ ዝበለዉ፣ ሰለስተ ሓዙ፣ ዲያሞ ሓዛ ሓዙ በሉ። ሰለስተ ከክልተ ንግበር። ከከልተ ንግበር። ናትኩም ስለ ዝኾነ እዚኣ ሓደ። በብሓንቲ ድብላዕ ንግበራ። ከመይ ኢሉ ላዕለ ቸስታ? ኖ፣ ኖ፣ በብክልተ ዘይኮነስ ሓንቲ። ሓንቲ ትእቱ፣ እሳ ምስ ወዓትካ ሓንቲ ትወስዳ። ተፀባፂባ። ከክልተ፣ ከክልተ፣ ሓዝ በል። ሓዙ ክቡራት ተዓዘብትና፣ ኣዝዩ ህልኽ ዝመልኦ እዩ ትርእይዎ ኢኹም። በስመ ኣብ። ኣነ ተደይ ሰኒፈካ፣ እስኻ ተደይ ሰኒፍካዮ ዝበሃሉ ኣለዉ። በስመ ኣብ። ከክልተ ጉዕ ይደግሙ ኣለዉ ብቮለንታሪ። ጌና ቀጻሊ ዘሎ ጸወታ ንኺድ በሉ። ገና። ሓደ፣ ክልተ፣ ደያኑ እዚኣ እውን ኣብ ነጥቢ ክትኣትው ትኽእል እያ። ሰለስተ። በስመ ኣብ፣ ብዙሕ ብዙሓት እያ ነይራ እታ ስምምዕ ርያ። ብዙሕ ኣሸኹሸኹ፣ ምልክት ኣይተብዝሕ፣ ናብ ምውሓጥ እያ፣ ማይ ክትሰቲ ትኽእል። ደያኑ ሪኦማ ኣለዉ እቲ ፍልልይ ናይ ግዜ። ንዓንዲ ኣራራ ደወልኩ ወዲኤ ማለት እዩ። ሄኖክ፣ ባዕሪ። ግዜ ንኽዛረብ ግዜኻ። ምቕታል ኣይኮነን። ንኽዛረብ ግዜኻ። እሞ ኣብ ስምምዕ ንጋገ ኣለና ማለት እዩ። ስምምዕ ንጋገ ኣለና። መልሓስኩም ከመይ ኣላ? ደሕና ኣላ? ጃፍለና ወላ ሰዓረን ውሰዳ ደሕና። እዎ። የለን። እዚ ገጽኩም ዘሎ ዝናብሲ ክብርሃካ? ወዝ ወዝ። ኣነስ መርቑኒ፣ መርቑኒ። እንታይ ኢልና ንመርቕ? ኣውደ ዓመት ምድሪ ከምዚ ገይረ ከብዕለልኩም ከለኹስ መርቑኒ። ሕሰቦ፣ ትኽእሉ መንገዲ ደሓን በጊዕ ከም ደርሆ። ጉዕ ግበረልካ። መን ጉዕ ጋብዝ? መን ጻዕዳ ሽጉርቲ ይጋብዝ? እንትርፎ በጊዕ ደርሆ። ካብዚ ዝዓቢ የለን? ደሓን፣ ደሓን። ኣረ ሓወይ፣ ኣነ እንታይ እስከ መሲልካ? ንነዊሕ ዓመታት ምስ መግቢ ናፍቖት ኣለኒ። ንነዊሕ ዓመታት። ኖ፣ ኖ፣ ሓፈሻዊ ምስ መግቢ። እዋ። እዚ ብኣፍ ይኣቱ። ጽልእ እንዲኹም። እዋ፣ ሕጂ ግን ክፋተዎ እፍትን ኣለኹ። ማለት። ጽቡቕ። ናይስ፣ ቀጢንካ ገለ ድዩ? እንዶ፣ ቁጥኒ ሳለካ፣ ናታ። ሕጂ ካብኡ ክወጽእ ምስ ትጸልኦ ክትፋቶ ኣለካ። ጽቡቕ። ምስ መግቢ ክትፋቶ ኣለካ። ልክዕ ኣለኻ ናተን ዓርከይ፣ መግቢ ምትዕራቕ ኣዝዩ ጽቡቕ እዩ። ክቡራት ተዓዘብትና፣ ከምዚ ዝረኣኹሞ፣ ጽዑቕን ህልኽ ዝመልኦን ውድድር እዩ ተኻይዱ። ከምዚ ክትሪእዎም ዝጸናሕኩም ብምሕር ምትህልላኽ፣ መሪርና ኣይንመሪርና ኢሎም፣ ቮለንታሪ እዮም ከክልተ ጉዕ ወሲኾም። ኣነ እኳ ሕጉስ ኢለ ሓቂ ዘረባ ትርእይዎም ኣለኹም ታህታህ ኢሎም ኣውደ ዓመት ከም ዘሕሊፎም ዘይፈልጡ ተዘካሪ ኣውደ ዓመት ክትኮነኩም እያ እዚኣ። እዋ። ብዝኾነ ደያኑ ውጽኢት ክነግሩና እዮም። ጸኒሕና ክንምለሰኩም ኢና። ዋላ ሓረሮ ተኾነ ብቻ ኣዴኻ እዩ ጥዑሜ። ዋላ ሓረሮ ተኾነ ብቻ ኣዴኻ እዩ ጥዑሜ። ወላ ንእሽተይ ተኾነ ብቻ ኣዴኻ እዩ ጥዑሜ። ሓራይ ክቡራት ተዓዘብትና፣ ደያኑ ውጽኢት ነጊሮምና ተመሊስናኩም ኣለና። ተዓዋቲ ናይ ሎማዓንቲ ናታን ኮይኑ ኣሎ። ብ16 ነጥቢ ቀዳማይ ኮይኑ ክወጽእ ከሎ፣ ሄኖክ ድማ ብ14 መበል ካልኣይ ማለት ሲ መወዳእታ ሒዝካያ ኣለኻ። ተዓዋታይ ናይዚ እንኳዕ ሓጎሰካ። Thank you, thank you፣ ዛርኪ። ቅድሚ ምውዳእና እዚ ወዲስ ጥዑይ ድዩ? ኣምፂኡስ ስቕ ኢሉ ድዩ ኣውደ ኣመት ምድሪ ደኣ ምስ ሰብና ዘየቀያየመና ከይትብሉኒ፣ ናታን ሓወይ በዚ ምኽንያት እዚ ዮሃና ንኽትብል ዕድል ይህበካ። እሺ፣ ኣሪ ሓወይ፣ መቸም ከምዚ ኢልና ኩላትና ካሜራማንና፣ ኤዲተርና፣ ወላ ገሌና ገሌና ከምዚ ኢልና ክንውዕል ዝገበር ደብቃዓና ናብዚ ኣውደ ኣመት ገለ ኣምላኽ thank you። ፕላስ ኣረ ዓርከይ ከምዚ ጌርካ ክትጥርንፈና ተኣኪብና ከምዚ ኢልና ክነምስል ዝገበርካ ዝዓርከይ thank you። ዝዓርከይ ማለት ምስ በዓልቲ ቤትካ ገለ። Thank you። ብሓፈሻ ንመላእ ኣመንቲ ክርስትና ገለ ካብኡ ናብኡ ከ ናይ ስጋ ተኾነካ ገለ ንወላዲተይ ኣዜበይን ፋዘር ማለት ተክለሃይማኖት ሃይለን፣ ብራዘር ከ ኣለኒ ሓደ ከምቲ ዓንተይ ደሐቆኻ ሓደ ዘይቅበፅ ኣለኒ ዘሎ ሓወይ ሜሮዳክ፣ ፋሚሊ ብሓፈሻ ኣኮይ ኣሎ፣ ሓትነይ ኣላ ገለ ብሓፈሻ ንኩላቶም ገለ ርሑስ ኣውደ ኣመት ክብሎም ፈቱ። እዚ ፕላስ ከዓ እንታይ ኣሪ ሓወይ ንኩላትና ከዓ ንኩላትና ከም ካብ ቤትና ወፂና ዘለና ገለ ኣብቲ ዘለናዮ ከከምቲ ዝጥዕመና። ሕጂ ከመይ ይብለካ ኣለኹ መሲለካ፣ ምናልባት ኣነ ኣብቲ ዘለኹ ቦታ ወይ ዘለኹ ሃገር በይነይ ክኸውን ይኽእል። ንበይነይ ርሑስ ኣውደ ኣመት ወላ ኢንዲቪዥዋል ማለት እዩ። ንብሙሉኣትና ርሑስ ኣውደ ኣመት ንዓመታ ገለ ምስ ስድራና ናይ ነዊሕ ነገራት ገለ እዎ ከምቲ ባህሊ ገለ ትናፊቕናዮ ዘለና ገለ ዝዓርከይ። ኣነ ኣውደ ኣመት ኣሮን ምስ ደወለለይ ኣውደ ኣመት ምዃኑ ፈሊጠ። እታ መደብ ምስ በልካኒ ሃንደበት ኢኻ ኣምፃ ኢለካ። እዎ። በጊዕ ክትሓርድ ኢኻ ሓሲብካ ነርካ፣ ናበይ ኢኻ ተጠዊኻ? ኣይበላዕኹም ሓቀኛ ሓርዶ? ደይ ይበላዕ ብረ። ግን ካብኡ ዝዓቢ ጉዕ ፃዕዳ ሽጉርቲ ኒሕልካ እያ፣ ሽግር የብሉ። ማዕረ ሓሪደ። ማዕረ። ብዝኾነ ነዚኦም ዮሃና ክብሉ ዝዓርከይ ማዕረ። ኣምላኽ በቃ ምስ ኩላና ይኹን በቃ። ናታን ሓወይ፣ ንሕና እውን ግዜኻ ሰዊእኻ ምሳና ኣብዚ ብምውዓልካ እንዳመስገና፣ ደጊምና ደጋጊምና ርሑስ በዓል ቅዱስ ዮሃንስ ክኾነልካ ምስ ኩሎም ፈተውትኻ ንምነ። Thank you ኣሪ ሓወይ። የነጓ ናይ ዮሃና ዕድላት ወይ ከዓ ዮሃና ትብሎ መልእኽቲ ክትመሓላልፎ? ቁፅሪ 2 ባበሎ። ቁፅሪ 2 ቁፅሪ 2 ካልኣይ ክንገብሮ ዶ? ቁፅሪ 1 ኣነ። ተፃዊቱ ካልእ ኢኻ። ስጋብ ሕጂ ሄኖክ ታህታ ትብል ኣሎ፣ ከም ትብሎ ኣሎ። ተሪራትኒ ኣሎ ቁሩብ ሓቂ። ደሓን። ከምኡ እዩ እቲ ውድድር። ከምኡ ኬፍ ኣለዎ። ተዘካሪ ገለ ከዓ ኮነ። እሱ እዩ። ግን ሓሙሽተ ጉዕ ኢና እኮ በሊዕና፣ ኢማጂን ግበሮ። እሱ እዩ። ፈረንታይ ዲኹም ዋላ እንዳ ጣሕሪ እንታይ ተረደኒ? ተረዲእካ? ጨጎራኹም ከመይ ትህሉ ሕጂ እንደ ብዝኾነ ሄኖክ ሓወይ ቆልፈካ ናይ ዮሃና መልእኽቲ ከተመሓላልፍ። ዋሕድ ኸ ርሑስ ኣውደ ኣመት የድልየኒ። ንመጀመርታ ግዜና ዲና ከዓ ፈሊና ገለ ንሓልፍ ኣለና። መጀመርያ ናብዚ ዓለም እዚ ንኽንመፅእ ወይ ነዚ ህይወት እዚ ንኽነስተማቕር ኩሉ ነገር ገበረልና ፈጣሪ ነመስግኖ። ብድሕሪኡ ከዓ ንመላእ ህዝቢ ኤርትራ ካብ ዝዓበየ ክሳብ እቲ ዝነኣሰ ቆልዓ ማለት እዩ። ብድሕሪኡ ነታ ኣደይ ወላዲተይ ኣስካለ ስዩም ተስፋ ጊዮርጊስ፣ ብድሕሪኡ ከዓ ፋዘረይ ኣሎ። ኬፍ ዘለዎ ሰብኣይ ጭሕምሕም ኢሉ ገለ ኣነ የብለይ። ከምዚ ኸማይ። ኬፍ ደለኒ። ኖ፣ ኖ፣ ንስኻ ከምዚ ኸማይ ኣይኮነን። ኬፍ ኣለዎ ማለት እዩ። መንግስተኣብ ክፍለ ንዕኡ ከዓ ከመስግኖ ይደሊ። ኣለዋ ንኻልኦት ኣዴታት ገለ። ኣነ ማራ ኬፍ ድዋ እንተን ኣዴታተይ። ማለት ኣብ ገዛውትና ደዕብያ እየን። ወይኒ ወላይ ኣላ፣ ሰናይ ዳኛው ኣላ። በብሓደ ገለ ተጠቒሰን ከምዚ ክነውሓና እዩ። ክበዝሕ እዋ። ክበዝሓና እዩ። ብሓፈሻ ንኹለን እተን ደዕብያን ርሑስ በዓል ዮሃንስ ክብለን ይፈቱ። ንሕና እውን ሄኖክ ሓወይ ከምዚ ኢልካ ግዜኻ ሰዊእኻ ምሳና ምውዓልና እንዳመስገና ርሑስ በዓል ክኾነልካ፣ ዓመተ ሰላም ዓመተ ፍቕሪ፣ ንዓመታ ምስ ስድራና ተኣኪብና ክነብዕሎን ምስ ስድራኻ ከተሕልፎን ንምነየልካ። ከምቲ ዝበልካዮ እውን ወይኒ ወልዳይ ወላዲተይ እያ፣ ርሑስ በዓል ክኾነላ ይምነ። ምስ ኣሕዋተይ ኣብ ዘለዎ ሰላም ሃቦም። ቅድሚ ምውደይ ክቡራት ተዓዘብትና፣ በዚ ጎንና እዛ ሓፍትና ምሳና ኣውደ ኣመታ ገዛይ ክውዕል እየ ከይበለት ኣኽቢራ ንመደብና ቡን ከተፍልሐልናን ነዚ ብምሉኡ ሽሻያት ቀሪባ ወኻዕ ክንብል ደሰነየትና ቤቲኤል ፋሲል ምሳና ኣላ እሞ፣ ቤቲ ሓፍተይ መጀመርታ ቤት ብርካቤ ሽሻይ ኢልና ኢና ኢልና ኒራታ። እዎ፣ ጥዑም ቡን ኢልና ቤት ብርካቤ ሽሻይ ኢልና። ኣነ ዳምስታ ሚጥሚጣ እንደ ብምኽንያት እዚ ኣውደ ኣመት ዕድል ክበኪ ርሑስ በዓል ንኽትብልዮም ትደልዩ ሰባት። ቴንክ ዩ ኣሮን ሓወይ፣ በዚ ኣጋጣሚ ንዓኻን ንሰበይትኻን ርሑስ ኣውደ ኣመት። ኣሜን፣ ኣሜን። ከምኡ እውን ብልቢ ዝፈትዎ ኣብ ኣስመራ ዘሎ ኣቦይ ርሑስ ኣውደ ኣመት፣ ከምኡ እውን ወላዲተይ፣ ከምኡ እውን ብሓፈሻ ኣሕዋተይ ፋሚሊ ብምልኦም ርሑስ ኣውደ ኣመት፣ ንምሉእ ህዝቢ ኤርትራ ከምኡ እውን ብልቢ ዝፈትዎ ሓወይ ሃኒባል በለጾም፣ ርሑስ ጋማ ንዓኻን ንሰበይትኻን ክብል ይፈቱ። ከምኡ እውን ሄኖክ ሓወይ፣ ኣሮን ናቲ ሓወይ፣ ርሑስ ሓድሽ ዓመት፣ ርሑስ ኣውደ ዓመት ይገብረልኩም። ኣሜን። ኣሜን፣ ኣሜን። ቤቴ፣ ንሕና እውን ዝበለጸ ሰናይ ዝመልኦ ዓመት ክኾነልኪ ንምነ። ንዝመጽእ ከየሽረፈ ከየጉደለ ምስ ስድራና ኣኻኺቡ ዘሕልፍ ዘመን ይምጸና። ሓራይ ክቡራት ተዓዘብትና፣ ከምዚ ክትርእይዎ ዝወዓልኩም መደብና ኣዘናጊዕኩምን ተፈሲኹምን ክትኮኑ ተስፋ እንዳገበርኩ፣ ንሕጂ ግን እዚ ወደሓንኩም ርሑስ በዓል ደጊመ ደጋጊመ።